ስራ ሂብኩምና ኣለኹም። ስለዚ ንኩሉ ብላይፍ ስለ ዘመሓላልኩም እሞ ኣብቲ ፍሉይ ዓመት ከዓ ካብ ልቢ የመስግን ማለት እዩ። ንኩሎም ኦርጋናይዜሽን ኣካየዲ ናይ ፀጥታ ኩሉ ህዝቢ ማለት እዩ ብኣብ ልቢ ከመስግን ፈቱ። ናይ ኩነት ሓተግ ኮነ እዚ ዓወትካ እዚ ኣብዚ ፖስት እንታይ ዓይነት ናይ ሲቪ ህጥራን ከምፀልካ እዩ? ሶሪ ናይ ሲቪ ናትካ ሓቂ ዓይሽ ማለት እንታይ እዩ? ኣብ ጋንታ እውን ሓንቲ ናይ ስቴጅ ኣወፍ ኣለኹ ማለት እዩ። ብፕላስ ከዓ ኣብዚ ዓመት ብሓፈሻ ናይ ኤርትራ ማለት እዩ ዓበይቲ ሪዛልት መፂ ኣሎ። ስለዚ ኣነ እውን ሓንቲ እዚኣ ከወፍ ከለዉ ብዓቕመይ ደስ ዝብለኒ ማለት እዩ። መራ ዮሃና ኳጎሰዶ ዝኽብርኩም ተኸተልቲ መደባት ኤርቲቪ ከምዝ ተኸታተሉ ዘለኹም ውድድር